ሰላም ክቡራት ተኸታተልተይ፣ ሎማዓንቲ ኸኣ ብኻልእ ትሕዝቶ መጺእኩም ኣለኹ። ናይ ሎማዓንቲ ትሕዝቶይ ከኣ ከምዚ ትረኣየና ዘላ እዚኣ ማኪና ፊያት ፑንቶ ናይ 2008 እያ ማለት እዩ። እዚኣ ማኪና እዚኣ ሓደ ጸገም ኣለዋ። እዚ ጸገም እዚ ኸኣ እቲ ዋናኣ እንዳዘወረ ከሎ ማለት እዩ ኣብ ዳግዳግ ድምጺ ትገብር፣ ከምኡ እውን እቲ ሴርሶ ትሪል ይገብር ማለት እዩ። ነይነይ ይብል ማለት እዩ፣ ናብ ሓደ ወገን ይጠልሞ። እዚ ጸገም እዚ ኸኣ ሕጂ ክንሪኦ ኢና። መጀመርታ ግን እቲ ጎማ ክሪክ ጌርና ሓፍ ኣቢልና ስፔል ናይቲ ጎማ ክንሪኦ ኢና ማለት እዩ። ድሕሪ ብምቕጻል ጸገም ብሓደ ኮይና ክንሪኦ ኢና። ስለዚ ሓቢርኩም ተኸታተሉኒ። ብመጀመርያ ክንገብሮ ዘለና እቲ ብልሽት ናይታ ማኪና ክንረኽቦ ምስ ንደሊ እቲ ጎማ ናይ ማኪናና ሓፍ ክነብሎ ኢና ሕጂ። እዚ ኸኣ ክሪክ ተጠቂምና ማለት እዩ። እቲ ክሪክ ከኣ ክንገብሮ ከለና ኩሉ ግዜ ኣብቲ ካሮሰሪ ናይታ ማኪና ማለት እዩ፣ ኣብቲ ሓጺን ልክዕ ኣብኡ ክኸውን ኣለዎ። ተዘይኮይኑ እስኻ ዶ ክንገብረላ ንኽእል ናይታ ማኪና ማለት እዩ። ብድሕሪኡ ነቲ ጎማ ቸክ ንገብሮ፣ ከምዚ እቲ ቪላ ኸር ቸክ ንገብሮ። እዚ ኸኣ እቲ ፍዘይኮኹል ስፔል ኣሎ፣ እቲ ጎማ ብጣዕሚ ስፔል ኣሎ። እቲ ፍዘይኮኹል ስለ ዝተበልዐ ብጣዕሚ ስፔል ይገብር ኣሎ፣ ድምፂ ይገብር ኣሎ ማለት እዩ። ከም ዝረኣየና ዘሎ እውን መሪቱ እቲ ናቱ ህሸ እውን ወፂኡ ኣሎ ማለት እዩ፣ ደሪቑ ማለት እዩ። እቲ ግሮስ ነበረ ወፂኡ ተበሊዑ ኣሎ እቲ ፍዘይኮኹል። ሕጂ ጎማ ፈቲሕና እቲኣ ፍዘይኮኹልን ድራኽ ኣረብን ብሓደ ክንቀይረና ማለት እዩ። ብመጀመርያ ነቲ ፍዘይኮኹል ክንፈትሖ ምስ ደሊ ስፕሬይ ጌርና ነቲ ዝመረተ ክነውፅኦ ኣለና ማለት እዩ። እዚ ከም ዝረኣየና ዘሎ ብጣዕሚ እዩ ተበሊዑ ዘሎ። በቃ ቀሪባ ክትወፅእ ሓሲባ ነይራ ማለት እዩ። ብጣዕሚ ሓደጋ እዩ እዚ ኸኣ፣ ሓደጋ ብሓደጋ ከቃልዓና ይኽእል እዩ። ጎማ ወፂኡ እውን ኣብ ዘይደለየ ከብፅሓና ይኽእል እዩ ማለት እዩ። ነቲ ኣብ ብሎን ምስ ፈታሕናያ ነታ መስመር ብድሕሪት ናሃርማ ማለት እዩ። ምእንቲ ድሕሪት ክትወፀልና መሪታ ስለ ዘላ ባዕላ ክትወፅእ ትኽእል እያ። ኣብዚ ማእኸል ጌርካ ብልሕ ዝበለ ሓፂን ጌርና ነዚ ጭርዝ ኣቢልና ምእንቲ እቲ ፍዘይኮኹል ክትወፀልና ከምዚ ጌርና ፋሕ ኣቢልና ነቲ ፍዘይኮኹል ናውፃ ማለት እዩ። እታ ፍዘይኮኹል ሕጂ ምስታ ድራኽ ኣርም ልግብቲ እያ፣ በይና ክንቀይራ ኣይንኽእል ኢና። ምስ ድራኽ ኣርም ኢና ብሓደ ክንቀይራ ማለት እዩ። ነዚኣ ብሎን ከዓ ክንፈትሓ ኢና። ኩሉ ግዜ ነቲ ብሎን ክንፈትሖ ምስ ደሊ እውን ልክዕ እቲ ዓቐኑ ክንጥቀም ኣለና ማለት እዩ። ግፍሕ ክብል የብሉን፣ ተገፊዑ ክበልዖ ስለ ዝኽእል ዳሕራይ ጸገም እዩ ንክፍትሓልና ማለት እዩ። እዚኣ ሕጂ ትዘውር ኣላ። ብላዕሊ ብሪንግ ስሎትል ጌርና ነዚኣ ምሁር ክንሕዛ ኢና ማለት እዩ። ምእንቲ ምስኣ ከይትዘውር ነዚኣ ሒዝና ብታሕቲ ኸኣ ክንፈትሓ ኢና ሕጂ ማለት እዩ። ምክንያቱ ተታሒዛ ኣላ ሕጂ ምስኣ ክዘውር ኣይትኽእልን እያ። ከምዚኣ ጌርና ኸኣ ንፈትሓ ማለት እዩ። ከምዚኣ ጌርና ኸኣ ስሒብና እቲን ክልተ ባወት ምስ ኣውፃእናየን ከምዚኣ ጌርና እታ ድራኽ ኣርም ከኣ ስሒብና ናውፃ ማለት እዩ። እዚኣ ትመስል እታ ድራኽ ኣርም። እታ ሓዳስ ከኣ ኣብዚኣ ጎና ዘላ ማለት እዩ። እታ ተበሊዓ ዘላ እታ ፍዘይኮኹል ከኣ እዚኣ ማለት እዩ። ብጣዕሚ እያ ተበሊዓ ዘላ፣ ድምፂ ትገብር ኣላ። ከምኡ እውን ብጣዕሚ እያ በቃ ክትወፅእ ደልያ ነይራ ቀሪባ ማለት እዩ። እዚኣ ከኣ እታ ሓዳስ እያ። እታ ሓዳስ ከኣ ዋላ ሓንቲ ድምፂ ትገብር ዋላ እውን የማን ጸጋም ኣይትብልን እያ ማለት እዩ። እዚ ኸኣ ዳሕራይ ነቲ ሓድሽ ክነግጥሞ ከለና መሪት ስለ ዘሎ ቁሩብ ስፕሬይ ክንገብሮ ኣለና። እቲ ባወት ቀልጢፉ ምእንቲ ክኣትወልና ዝኾነ ይኹን ከይሕዝ ማለት እዩ። ብሓደ ጎኒ ጀሚርና ነዚኣ ድራኽ ኣርም ክንእትዋ ኣለና። ብሓደ ጎና ማለት እዩ፣ ምእንቲ ክጥዕመልና። ኣብ በረኽ ተዝኾን ነይሩ ቅልል ዝበለ፣ ግን ኣብዚ ኣብ ስትራት ስለ ንገብሮ ዘለና፣ ኣብ ጽርግያ ስለ ንገብሮ ዘለና ቁሩብ ግዜ ይወስድ እዩ ንክኣቱ ማለት እዩ። እዚኣ ካብ ብላዕሊ ሒዝና ክንኣስራ ኣለና ብታሕቲ ማለት እዩ። ተዘይሒዝናያ ክትእሰረላ ኣይትኽእልን እያ። ምስኣ ስለ ትዘውር ሒዝና ከምዚኣ ጌርና ንኣስራ ማለት እዩ። እዚኣ ኸዓ ኣብኣ ከላ ንኣስራ። ግድን ኣይኮነን ከምዚ መሳርሒ ክንጥቀም ከምዚ ሒዘ ዘለኹ ማለት እዩ። ወላ ብኢድና እውን ክንኣስሮ ንኽእል ኢና። ንዓይ ንኽሰልጠኒ ኢለ ዝገብሮ ዘለኹ እምበር፣ ወላ ዝኾነ ኾን ጌርና ክንጥቀም ንኽእል ኢና። ወላ ብራቶል ጌርና ብኢዳውና ጌርና ክንኣስሮ ንኽእል ኢና። እዚኣ እውን ልክዕ ብዓቐና ጌርና ንእሽተይ ኣስተኻኽል ምስ ኣበልናያ ብሃመር ጌርና ሽዑ ብታሕቲ ንሃርማ ማለት እዩ። ባዕላ ክትኣቱ ትኽእል ኢና። ቁሩብ ድፍእ ክነብላ ኣለና፣ ክንሕግዛ ኣለና ማለት እዩ። እዚኣ ከዓ ከምኡ ሃሪምና ኣጸጊዕና ኣብላ ብድሕሪት እያ ምውድቃ ንእትዋ። እዚኣ ኸዓ በታ ሓንቲ ጎና በዚኣ ሪንግ ስሮትል ጌርና ሒዝና፣ እኔ ኸዓ ንኣስራ ማለት እዩ። ከይትዘውር፣ ምስኣ ክትዘውር ምእንቲ ንሕዛ ኣለና ማለት እዩ። ቸክ ክንገብራ ኣለና ኩሉ ግዜ። እቲ ማሽን ከተኣምነና ኣይክእልን እዩ። ድሕሪኡ እቲኣ ጎማ ንኣስራ ማለት እዩ። እቲ ስፔል ንሕራይ ቸክ ክንገብሮ ኢና። ተዓሪ ተዓርየን። ክንኣስር ከለና ኩሉ ግዜ ናይ ጎማ ክራውስ ሊንክስ እናበልና ንኣስር ማለት እዩ። ብላዕሊ ተጀሚርና ንታሕቲ፣ ብታሕቲ ጀሚርና ንላዕሊ ማለት እዩ። ከምዚ ብሪጋ ክንኣስር የብልናን። ምእንቲ እቲ ጎማ ብትኽክል ክእሰር፣ ካብ ሰጥም ምእንቲ፣ ስያፍ ከይኸውን ምእንቲ። ሕጂ ብጣዕሚ ጽቡቕ ኣላ ማለት እዩ። ስፔሊን ወላ ሓደ የብላን። እቲ ጎጭጎጭ ዝነበረ ወላ ሓደ የለን። በቃ ተዓርያ ኣላ። እታ ጸገም ንሳ እያ ጸኒሓ ማለት እዩ። እታ ፍዘይኮክል እያ ጸኒሓ። ፍዘይኮክል ከዓ በይና ክንቕይራ ስለ ይኽእል፣ ምስ ድራኽ ኣርም ስለ ዝጸንሐት ክትፍታሕ ኣይትኽእልን እያ በይና። ድራኽ ኣርም ፍዘይኮክል ብሓደ ቀይርና ኣለና ማለት እዩ። ኩሉ ግዜ ኸዓ በቲ ማሽን ጌርና ምስ ኣሰርናዮ ብኢዳውና ጌርና ኸዓ ቸክ ክንገብሮ ኣለና። ጽቡቕ ተኣሲሩ ድዩ ተኣሰረን ማለት እዩ። ሰላም ኣሕዋት፣ ከምዚ ትከታተሉ ዝጸናሕኩም ናይዚኣ መኪናና ጸገም ማለት እዩ፣ ኣብ ድራኽ ኣርም እዩ ጸኒሑ። እዚኣ ድራኽ ኣርም ከዓ ምስ ፍዘይኮክል ተኣሲራ ዘላ ማለት እዩ። እዚኣ ፍዘይኮክል እያ ቀንዲ ተበሊዓ ጸኒሓ ማለት እዩ። እዚኣ ምስ ተበልዐት ከዓ ኣብ መኪናና ምልክት ታርእየና ማለት እዩ። ኣብ መኪናና እናዘወርናያ ከለና ዳግዳግ ክኾን ከሎ መኪናና ድምፂ ትገብር። ከምኡ እውን ስቴርሶ ናይ መኪናና እውን ትሪል ይገብር ማለት እዩ፣ ነይ ነይ ይብል ማለት እዩ። ከምዚ ዓይነት ምልክታት ክንርኢ ከለና ኩሉ ግዜ ተቐዳዲምና ጎማና ሓፍ ኣቢልና ቸክ ክንገብሮ ኣለና። እንድሕር ስፔሊን ኣለዎ ኮይኑ ተቐዳዲምና ክንዕርዮ ኣለና ማለት እዩ። እዚኣ እንድሕር ወፂኣትና ከዓ፣ እዚኣ ፍዘይኮክል እንድሕር ተበሊዓ ጥርሻ እንተወፂኣ ከዓ ብጣዕሚ ንሓደጋ ከቃልዓና ይኽእል እዩ ማለት እዩ። ብጣዕሚ እዚ ሓደገኛ እዩ። ተቐዳዲምና ተኽኢልና ባዕልና ንዕርዮ፣ ተዘይክኢልና ከዓ ናብ ጋራጅ ወሲድና ክንዕርያ ከም ዘለና ይላበወኩም ማለት እዩ። ከምዚ ዓይነት ትሕዝቶ ከዓ ብዙሕ ክትከታተሉ ምስ ትደልዩ፣ ነዛ ዩቱበይ ከዓ ሳብስክራይብ፣ ላይክ፣ ሸር ከምኡ እውን ሃናፂ ርእይቶኹም እናገበርኩም ኣሕዋተይ ኣተባብዑኒ ኢኹም። ስጋብ ብኻልእ ትሕዝቶ ዝመጻኩም ሰሰናዩ።